መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ከምቲ ብኣማዊ ዝበልክዎ ኣብቲ ብዛዕባ gemeinsame Sorge, alleiniges Sorgerecht፣ መዓስ እዩ እቲ ጠንቂ ዝመጽእ ብዝያዳ? እንድሕር ከይተመርዓውካ ወሊድካ፣ ምርዑው እንድሕር ኮንካ፣ ክልቴኻ ካብ መጀመርያ ኣውቶማቲክሊ እቲ መሰል ኣለካ፣ ኣብቲኦም ደቅኻ ሙሉእ መሰል ኣለካ ማለት እዩ። እንድሕር ምርዑው ዘይኮንካ ከዓኒ እቲኣ ኣደ ጥራይ ዘለዋ መጀመርያ እቲ ወረቐት ናይ ግድን ክትመልኦ ኣለካ። እንድሕር ዘይብልካ ክሳብ ሕጂ ከዓ ናብ ዩግንድኣምት ኬድካ ኣንትራግ ክትገብር ኣለካ። እቲኣ ኣደ ከዓ ትሕተት እያ ማለት እዩ። እዚ ኣገዳሲ ይብሎ ማለት እዩ። ካልኣይቲ ሕቶ ዝመጻትኒ ብብዝሒ ከዓ እንታይ እያ? እሞ እቲ ኣቦ እንድሕር ንደቁ ዘይግደሰሉ ኮይኑስ ኣይግብኦን እዩ እቲ gemeinsame Sorgerecht። እዚ ግን ከምኡ ኣነ ኣይሪኦን እየ። እቲ ወዲ ከማን ርግጸኛ እየ ከምኡ ክሪኦ ይክእልን እዩ። በርከ ወሊድዎም እዩ። እንድሕር ወሊድዎም ስኒ ኣቦኦም ምዃኑስ ኣይተርፎን እዩ። እሱ ጥራይ ዘይኮነ ከምቲ ኣብቲ ቪድዮ ዝበልክዎ እቲ ሓደገኛ ዝኾነ እንታይ እዩ? እቲኣ ኣደ ገለ እንድሕር ኮይና ስኒ እቲኦም ቆለዎ ኣውቶማቲክሊ ኣብ ኢድ መንግስቲ እዮም ዝኣትዉ። ኣቦኦም መሰል የብሉን ነቲኦም ቆለዎ። ካልእ ሰብ ከማን መስኪርለይ ኣብቲ ኮመንት ረኣይዎ፣ ከምኡ ዝተፈጸመ ኬስስ ኣሎ። እቲ ኣቦ እቲኦም ቆለዎ ክረኽቦም ኣይክእልን እዩ። እዚ ከዓ ብጣዕሚ የሕዝን ማለት እዩ። ደቂ ከለዉ ስለ እቲኣ gemeinsame Sorgerecht ዘይነበረቶ ማለት እዩ፣ ብህይወታ ኮላ ኣዲኦም። ሕጂ ኣብ ከምዚ ስኒ ክንጥንቀቕ ኣለና። እሱ ጥራይ ዘይኮነ፣ እንድሕር ዘይግደሰሎም ኮይኑ ከዓኒ እንድሕር ከሊእኻዮ፣ እሱ ክመሓየሽ ማለት ኣይኮን፣ መሊሱ ኣብ ህልኽ እዩ ዝኣቱ። ስለዚ ስኒ መፍትሒ እቲ ጉዳይ ኣይኮነን፣ ብኻልእ ክትፈትሖ ኣለካ እምበር፣ በል እስኻ ስለ ዘይትሪኦም ንደቅኻ ኣይግባኣካን እዩ ክትብሎስ ከቢድ እዩ። ኣቦኦም ምዃኑ ከዓ ኣይተርፎን እዩ። ስለዚ ኣይንዕኦም ጽቡቕ፣ ኣይንዕኡ ጽቡቕ። እቲኦም ቆለውዕ ከማን መሰል ኣለዎም እኳ ናይ ኣቦኦም። እቲኣ ኣደ ጥራይ ክትውስኖ ስኒ ኣይግባኣን እዩ። ብሓጺሩ፣ እቲ ካልእ ጸገም ዘሎ ኣብ መንጎ ክልቴኻ ብኻልእ ክትፈትሖ ኣለካ እምበር፣ ኣብ ከምኡ ከዓ ንክትረዳዳእ ክትፍትን ኣለካ እምበር፣ እሱ ከማን ኣብ ህልኽ ክኣቱ የብሉን። በርከ እቲኣ ኣደ ከማን በይና ጥራይ ክትዕብዮም ቀሊል ነገር ኣይኮነን። ኣብ ቤተሰብ ዘይብልካ ቦታ፣ ኣብ ወጻኢ ኮንካ፣ ኣብ ስደት ኮንካ ክንደይ ካልእ ጸገም ዘለዎ። ስለዚ እቲ ከምኡ ዝገብር ኣቦ ከማን ክቕየር ኣለዎ። ንደቁ ኢሉ፣ ነቲኣ ኣደ ጥራይ ዘይኮነስ ንክልቲኦም፣ ግን ቀንዲ ከዓ ንደቁ ኢሉ፣ በርከ ነቲኦም ደቂ ከማን ጽቡቕ ጽልዋ ኣይሓድገሉን እዩ፣ ኣይሓድገሎም እዩ። እሱ ጥራይ ዘይኮነ ግን ከዓ እቲ ጸገም ዘሎ ኣብ ጀርመን እንታይ እዩ? እንድሕር gemeinsame Sorgerecht ዘይብሉ፣ እስኻ እቲኣ ኣደ ጥራይ መሰል ብዛዕባ ደቂ ኣለዋ፣ ካብቲ ምኽፋል ኡንተርሃልትስዛህሉንግ ከዓኒ ኣይምሕርዎን እዮም። እሱ እዩ እቲ ቀንዲ ዘሕርቆም ንኸምኦም ኣወዳት ከዓኒ፣ በቲ መሰል የብለይን ኣብ ደቀይ፣ በቲ ግን ከም ኣቦኦም ፍሉጥ ስለ ዝኾንኩ፣ ክኸፍለሎም ኣለኒ። እዚ ከማን ስኒ ብሓንሳብ ኣይከይድን እዩ። ንዕኡ ኸ ኖኖ ንብል ዲና? ኖኖ እሞ እቲ ገንዘብ ከዓ ኣየድልየናን እዩ ከዓ ኣይንብልን ኢና። እዚ ከዓ ርግጸኛ፣ በርኪ ካብ መንግስቲ እንዳነበርካ ከለኻስ ኣይኣኽለካን እዩ። እቲ ሓገዝ የድልየካ እዩ ካብ ኣቦኦም ከማን። ስለዚ ስኒ ክልቲኡ ክንመዝኖ ኣለና። እንታይ እዩ፣ ስለምንታይ ኢና ኸ ከምኡ ንገብር? ካብ ኩሉ ከዓኒ መሊሱ ኣብ ህልኽ እዩ ዘእትዎም ንዕኦም። ካብ ኩሉ እቲ ገንዘብ ከዓ ቀሊል ኣይኮነን። በቲ ውሑድ ደሞዝ ዘለዎም ክስታይ ስኒ መሊሶም ንቆለውዕ ክኸፍሉ ቀሊል ኣይኮነን፣ ግን ክገብርዎ ኣለዎም። እቲ ሕጊ ይግድዶም እዩ። ነቲ ኣቦ ብዙሓት ቆለውዕ እንድሕር ኣለዎ ንኣብነት፣ እቲ ዝወሓደ እዮም ዝሓድግሉ። እቲ ዝወሓደ ማለት ከዓ እንታይ እዩ? እቲ ንኣብነት ካብ መንግስቲ ክረኽቦ ዝኽእል እንድሕር ስራሕ ዘይብሉ እዮም ዝሓድግሉ ጥራይ። ብጀክ እቲ ገዛ ክራይ ገለ መለ ብልዕሊኡ እዩ። ኦፍ ኮርስ ኣብ ኢዱ ግን እቲአን 500ን ገለን ጥራይ እየን ዝተርፋ። ስለዚ ስኒ ቀሊል ኣይኮነን። 8 ሰዓት እንዳሰራሕካ ሚኒ ጆብ እንድሕር ኣለካ ስኒ ክንድኡ ጥራይ ክተርፈካ ከሎ ኣብ ጁባኻ ከም ካብ መንግስቲ ትነብር ዘለኻ። ሕጂ እንታይ ይኾኑ እቲኦም ኣወዳት? ሞራሎም እዩ ትንከፍ። ኣኽ፣ እንታይ እሞ ሰሪሐ ኣይሰራሕኩስ ኩሉ ሕደ እዩ፣ ሓደ ኣይፉ ካብ መንግስቲ ዘይነብር ኢሎም ሞራል ንስራሕ ክሰርሑ ከማን ኣይህልዎምን እዩ። ስለዚ ስኒ ከምዚ ተሃላሊኽካ ስኒ ዝፍታሕ ነገር ኣይኮነን። ኣብ ዘይ ሕማሞም ይበጽሑ ማለት እዩ። ማለትስ፣ ሞራልካ ተሰቢርካ እንድሕር ኮንካ ስኒ ከይሰራሕካ ክትነብር ከም መንእሰይ ከዓ ቀሊል ኣይኮነን። ብህልኽ እንድሕር ጌርካዮ ከዓ ስኒ ደስ ኢልካ ኣይኮንካን ትገብሮ ዘለኻ። ስለዚ ስኒ ነቲ ዓይነት ቦ ናይቲኦም ቆለውዕ ንኹላትካስ ጽቡቕ ኣይኮነን። ኣብ ከምዚ ከዓኒ ክስታይ ክንጥንቀቕ ክንፍትን ኣለና። ሓንሳ ሓንሳ ከማን እንድሕር ኣቕሓ ዓቢ ነገር ገዚኡሎም፣ ደስ ክብሎም መታን ነቲ ወርሓዊ ዝኸፍሎ ዝግብኦ ክትቅንሰሉ ስኒ ኖርማል እዩ። ብሕጋዊ ከማን ከምኡ እዩ ዝብል። ንኣብነት እንድሕር ብጅግለታ ገዚኡሎም ወይ ዓራት ገዚኡሎም፣ 300 400 ዋግኡ ዝኾነ በሊ ሎሚ ወርሕስ ኣይከፍለክን እየ። ክተራዳዲእኻስ ክትገብሮ ትኽእል ኢኻ ኩሉ ማለት እየ። ብሕጋዊ ከማን ይፍቀድ እዩ። ተሰማሚዕና ኢልካ ከምኡ ፐርከ በቲ እንዳኸፈለ በቲ ከዓ ኣቑሑት ክገዝእ እቲ መንግስትስ ከምኡ ኣይሪኦን እዩ። ግዴታ ኣይኮነን ማለት እዩ። ይግብኦ እዩ ከምኡ ክገብር። ጥራይ ክትሰማማዕ ኣለካ። ካብ ኩሉ ከዓኒ ኣብ ከምዚ ኢታት ስኒ ኣብ መንጎ ክልቴኻ እንተፈቲሕካ እዩ ዝበለፀ። እቲ መብዛሕትኡ ፀገም እኳኒ፣ ነቲኦም መንግስቲ ስለ ንእትዎም እዩ። ፐርከ እቲኣ ታቤል ዘላ ሓንሳብ ካልኩሌት ግበሩልና ኢልካዮም ኣብ መንጎ ክልቴኻ ክውዳእ ኣለዎ። ሽዑ ከማን እቲ መንግስቲ 10 ግዜ ንዕኡ ደብዳቤ ኣይሰደሉን እዩ። እሳ እወ ይኸፍለኒ እዩ እቲ ዝግባኣኒ ኢላ ትመልእ ኣብቲ ፎርሙላ። በቃ ሓደ ደብዳቤ ካብ መንግስቲ ዝመፆ የብሉን። ኣብ ሓበሻ ግን መብዛሕትኡ ግዜ እንታይ ኢና ንርኢ? እቲኦም መንግስቲ እዮም ዝግድድዎም፣ ክንዲ ዝለካ፣ ክንዲ ዝኽፈላ፣ ሎሚ ወርሒ ይከፈልካን። እዚ ኖርማል ስኒ ናይ መንግስቲ ስራሕ ኣይኮነን። ናይ ክልቴኻ ክትገብሮ ዝግባኣካ እዩ። እዚኣ ከዓ ክብለኩም ይደሊ። ተሰናይቱም ንሄልኩም። ባይ።